سلام كمي تتصنحو تخساتلتن فتوتن رارا ميديا واناون موياون ميزانون تحسوتها تسعلت حيزنا قريبنا لنا قبطي أبو ودب عسب كتسفرن داقمة هنسات كتاكايد مس إرترات فراري مالا نودب عسب كم مخنات أميتو بإثيوبيا منقس تاولوتن مرققات زسرح زلو وجل هكداف كابت بحو على بريتوريات حيزون تاريخاوي تتسلايت إثيوبيا زبلاز هونت قبطي ناي شرحي بوليتيكا مقلام كم زيز أنحدن تنقرلو إذا سعيب دما أبو ودب عسب كسفر داقم هنسات كتاكايد فقيدو لالو زرزر حابريتا علنا أبو وسنا كبابيتات دوبات تقراي دما كل تمنى أسايات تقصيت خفيتوهم كم زموتو حابريتا لو قدم سمنا بيلوز تفت أما قتلتون أب كبابيتات تحت هاي مرب أنفت عدغلتا أب دندس ربا مرب الشنخ إرتراز تفت أم أيو كما يتفت إيمون من تايز بلون حابريتا لنا سمنا وعوع فتيروزة أنحم زعبا بحيث أزركبو تمزابل تسعيبو كلون عمعوب تمزابل تقدسو قبراخ إلو يوز سعيب دما بريزيدنت كزيوم محدار تقراي لتنا لجنرال تادس وردم مكتل بريزيدنت هايتاما أمان إلا صفحوي صبتي معقوب تمزابل تحيثات ترخيبهم عروتي يسالت اللو نزو سعيبون أبزو سومنزي أبلعلي حوحات كستات كغربو زتانحن تخون أبس سومنا وملأخت حوحات دما قبر ملسيبالا منقس إثيوبيا ملكعات جكان النقايرة هزبنا كابقت مدر مولو نمطفا علمو يسرحن ينكساسنا اللوخت بالدما هزباوي ويان حارنا تقراي سفح زبلا مبرهي هيباتلو لا زرزر حابريتا لنا نايزي أمن كالوتن حابريتا بزرزر كندسسينا چانالنا لايك شير سابسكرايب بمقبار سدرار رايخونو نابتوم نلوم على زحازنا يوم حابريتاتات كنبل قبطي أبو ودب عسب كتسفر داقمة هنسات كتاكايد مس إرترات فراريما نودب عسب كم مخنيات عميتو أب إثيوبيا منقس تاولوت إن مرققاز كم سرح كم زلو زنقرلو جل هقداف كاب صباحو على بريتوريات حيزوم مستا تاريخاوي تتسلايت إثيوبيا كم زغون زنقرلا قبطي ناي شرح بوليتيكا أب مقلام كم زيز أنحن أبس حلف أوارحنا بقبط أبز قبرو قعزو قبط أبو ودب عسب مدبات داقمة هنسات بمكياد مسمر نقداو نطفتات واتهدراو نقطتات تاكل زخل سممعنات فراريموم زلو منقست قبط بزيكا مسكو جل هقداف مسو جبوتي بتماساسالي ودبنو معبال واتاتراو نوطاساس مقامن زخل سممعنات مفرراموم زي ساقلت انتخون وانت أردو مع إرتراب زي ملكتا قودات بمئتاو لمد زخ عبتت بمخاناون وترد ألعتي مسد تبلان هاقرات دما كتك ترأى زلا حزون نقبط إنا بعسب بمعدام إرتراب قوداي أباين قدبن تفتيرو أبزلو متفنان قبطي أبو قدا إثيوبيا داخت حوز تقبر كم زلا يزحبر زلو اسم منت منقست قبط انقوج لها قدافن أكال نايت قبط أبو قداي ديقا أبايا بلعلي إثيوبيا زكاير زلو تغط مخانون تفلت مستبز قداي قربت زلو محابريتاتات قبط مسكلتين حقرات إرتران جبوتين زفرمتو اسم معنت ودبات عصبن دورالين بوقعي زي تقلت أكوات هنا نتصورنات زي بلو مخانو زتك أسيوم قبط زوسرتو سانا مسفح ودبات عصبنا إرترام ودابا دورال جبوتين مخانو انت تكاس بمستر كجبر ممراتو جن أكل نايتن إثيوبيا بكبابان متاو جبس تختلو زلام بوليتيكا مسرح مخان إزمن اللو كلتين ورباتها بدوبا وإحبا حرب تغامت أبوبو إلمن دباب كم زركب انسمى لخت جبوتن إرتران وقربابة إثيوبيا مخانن بتحدو جن دما إثيوبيا ودب دورال كب نقدي مسمر تتكم هاجر مخان أيوز حبر زلو جبت أبك إحبا حر اللي على 13 كيلومتر جم بحر تونن نقيح بحرن ما أخلاي بحرن الزراخ بكنا لسويزة تقوت أطر حجر مخانا زفلت يوم كم إثيوبيا زعم السلا بحر قلبو حجرات دمافدق حي بحر المركب زقبر قوت عرب تدقاقامي جزي اختك أوم دحر مصنحنا بحر الصومال لجبوتن إرتران مقربا ألا ما قبت نطور مخانيو زقلت أزلوم زمس إسها سافورك استقبره بمستر زتات حازة سمم عنات كرم حدا ورحت ولك أملاخ إسها سافورك أب كايرو بزقبر عدت زي ختم مخانو انت تقاس قبت أن جبوتن بأنصارو بمنقدل علوت سبا سلطانا بيلن كم سفر عربا تغاليص زلوم مسكلتين هاجرات ون دلدل وتادراون بوليتيكاون زمدناتات تمسرتات قبطي أب ودبات عسب دورالن وتادراو سرحتات تكايد أخ إلى زلوم إذا استرخب حبريتا عند علامة نايت اسم معنات وتادراو ترجم كم زلوز أنفت كوينو زسم معنات هابكلتي ودبات النكايدو زلنا وتادراو سرحتات حقاوي مسرت كلونا زخ ليوزبل أمنت قبطاوان كم زخونا دما سحبارم
ሰሙናዊ ውዕውዕ ፈጢሩ ዝጸንሐ ዛዕባ ብሕጻጽ ዝርከቡ ተመዛበልቲ ስሒቡ ኩሉን ኣብ ምዕቆብ ተመዛበልቲ ገጹ ክገብራኽ ኢልዎ ፕሬዚደንት ግዚኦም ምሕዳር ትግራይ ሌተናል ጀነራል ታደሰ ወረደ ምክትል ፕሬዚደንት ሃይተ ኣማኑኤል ኣሰፋ ሓዊሱ ኣባላት ካቢኔ ካልኦት መንግስታዊ ኣመራርሓ ኣብ ጣብያ ሕጻጽ ዝርከብ ምዕቆብ ተመዛበልቲ ዞባ ምዕራብ ትግራይ ዑደት ኣሳሊጦም ኣለዉ። ዛው መንግስቲ ትግራይ ነተመዛበልቲ ዑደት ጌርካ ካብ ምምላስ ወጻእ ዝገብሮን ነገር እንታይ ኣለዎ ቋሚ መፍትሕካ ክረኽቡ ዘኽእሉሎም እዞም ተመዛበልቲ እንታይ ዕጮኦም መወዳእቱ ከመይ ክኸውን ዝግባእ ዝብል እውን ምርኣይ ዝጠልብ እዩ። ኣብቲ ሰሙን ዝሕወሓት ክትክሰሱ ዝቕነየት ፖለቲካዊ ቁማር ኣብ ልዕሊ ተመዛበልቲ ትፍጽም ኣላ እናተባሃለት ትሕመ ዝነበረት ድማ ሕወሓት እውን ነቲ ንመንግስቲ ፌደራል ክትቅበሉ ዝቕነየት ክስታትን ዛዕባን እውን ገብረ መልሲ ሂባትሉ ዘላ ሕወሓት ኣብ ሰሙናዊ መልእኽታ መንግስቲ ኢትዮጵያ መልክዓ ጭካነ ነቐያየረ ህዝብና ካብ ገጽ ምድሪ ሙሉእ ንሙሉእ ንምጥፋእ ዓሊሙ ኣብ ምስራሕ ይርከብ። ቅድሚ 5 ዓመታት ህዝቢ ከም ህዝቢ ጸላእ ሰይሙ ቁልዕ ወራር ዝፈጸመ መንግስቲ ኢትዮጵያ ኣብ ልዕሊ ህዝቢ ትግራይ ኩሎም ተግባራት ጆኖሳይድ ሕዚ እውን ይፍጽም ኣሎ እንትብል ህዝብና ብጅምላ ጨፍጪፉ 360 ዲግሪ ዓጽዩ ካብ ዓለም ነጢሉ ብጥይትን ጥሜትን ሕማምን ሃሊኦም ይቕጽል ኣሎ ብምባል ድማ መንግስቲ ኢትዮጵያ ኣብ ልዕሊ ህዝቢ ትግራይ ዝገበሮ ጨፍጫፋት ድማ ኣብ መግለጽታታውን ኣተንተነት ትርከብ እያ። ፖለቲካ ልእኽቱ ብዝህቦም ዘይሕጋዊ ምምሕዳር ዝመስረቱ ወረርቲ ዲሞግራፊ ናይ ምቕያር ስራሕ ይስርሓሉ ዝበለት ህዝባዊ ወያነ ሓርነት ትግራይ ነቲ ብመሰረት ስምምዕነት ፕሪቶሪያ ቅድሚ 3 ዓመት ናብ መረበቱ ክምለስ ዝግባእ ዝተመዛበለን ዝተሰደደን ህዝቢ ብዘለዎ ሃሊኡ ክተርፍ እውን ይሰርሓሉ ትብል። እቲ ብሞትን ስቃይን ህዝቢ ዘየዓግብ ጨካን ስርዓት ኢሉ ንዝፀውዖ መንግስቲ ፌደራል እውን ብተጠቀምቲ ማሕበራዊ ሚድያ ዝተገበረ ጻውዒት ምድሓን ህይወት ዘይትርጉም ብምሃብ ህልቂት ህዝቢ ትግራይ ክቕጽል ይሰርሓሉ ክትብል ድማ ነቒፋ ዘላ። ኣብ ክንዲ ዝነዚ ሰናይ ተበግሶ ምድጋፍ ናብ ዘይተጨበጠ ክስን ሓሶትን ብምእታው ብሞትን ስቃይን ህዝቢ ትግራይ ሕሱር ወፍሪ ፕሮፓጋንዳ ይካየድ ኣሎ ክትብል ድማ እቲ ኣብ ትግራይ ተዋፂኡን ተሳሊጡን ዝተባሃለ ምንቅስቓስ ድማ ሙሉእ ብሙሉእ ኮኒና ዘላ። መንግስቲ ኢትዮጵያ ነቲ ሓደ ንምቅላል ካልእ ፖለቲካዊ ሸፈጥ ብምድርዳር ብዋጋ ህይወት ህዝቢ የሽካዕልል ኣሎ ዝበለት ህዝባዊ ወያነ ሓርነት ትግራይ ነቲ ኣብ ኩለን ማእኸል ዘሎ ዓፀቦ ክሒዱ እኹል ኣቕርቦት ከም ዝተለኣኸን ኣብ ምሕደራ ዝተፍጥረ ፀገም ምዃኑ ብምምሳል ድማ ብልሙድ ባህሪኡ ማሕበረሰብ ዓለም ቲኑ ክጭብርበር ተፈቲኑ እንትኾነ ግን ኣብ ማእኸላት ምዕቆብ ተመዛበልቲ ዘሎ ህዝቢ ዝወሃቡ ሓገዝ ኣዝዩ ዝተሓተን በብእዋኑ እናንከየ ዝኸይድ ዘሎን ኣብ ርእሲ ምዃኑ ንምንባር ዘድልዩ መሰረታዊ ጉዳያት ካብተን ዝወሃቡ ሓገዝ ዝማእኸላ ምዃኑ ድማ ተጠቂሱ ዘሎ ብፍላይ ድማ ኣብ ሰሙን እዚ ዝወፀ ሓበሬታታት ስዒቡ ሰራዊት ትግራይ ግዚያዊ ምምሕዳር ብምፅላም ህዝቢ ትግራይ ብዘይ ብሄራዊ ትካላት ንምትራፍ ኣደዳ ጸላእትን ንምግባር ዘሎ ባንዳታት ኢሉ ንዝፀውዖም ሞትን ጥሜትን ህዝቢ ከይዓጀቦም እኩይ ተግባር ኣብ ምፍጻም ተጸሚዶም ኣለዉ እንትኾነ ግን እዞም ኣጀንዳ ተዋሂቦም ዝኽደሙ እሱባት ኣልዒልካ መብርህ ምሃብ ነቲ ህዝብና ኣትይዎ ዘሎ ሓደጋ ዘይምጥን ስለዝኾነ ኣብዚ ዝርዝር ጉዳያት ምልዓል ገዲፍና መንግስቲ ኢትዮጵያ ምስ ኩሎም ጸረ ሰላም ጉጅለታት ምውዳድ ዝጀመሮ ህዝቢ ትግራይ ካብ ገጽ ምድር ናይ ምጥፋእ ኣዋጅ ኩሉ ሰብኣውነት ዝስምዖ ፍጥሩ ክገንዘቦ ይግባእ ክትብል ድማ መልእኽቲ ኣሕሊፋ ዘላ። ትካላት ሰብኣዊ ሓገዝ ለገስቲ ሃገራት ድማ ህፁፅ ጠመተ ብምሃብ እውን ኣብ ልዕሊ ህዝቢ ትግራይ ክእወጅ ተሓሲቡ ንዘሎ ሓደጋ ድማ ደው ከብል ኣለዋ ክትብል ሕወሓት ኣብ መልእኽታ ስጋኣታታ እውን ኣንፀባሪቓ ዘላ። ኣብ ወሰናት ከባቢታት ዶባት ትግራይ ክልተ መናእሰያት ተኹሲ ተኸፊትዎም ከም ዝተቐትሉ ተፈሊጡ። እዚ ዝተፈጸመ ኣብ ከባቢታት ታሕታይ መረብ ብኣንፈት ዓዲ ክልተ ኣብ ደንደስ ሩባ መረብ ሸነኽ ኤርትራ ዝተፈጸመ እንትኸውን መንነቶም ዛጊድ ክንጸር ዘይተኽኣለ ክልተ መናእሰያት ኮኔልካ ብዝተፈጸመ ስጉምቲ ጉጅለ ስርዓት ህግደፍ ብዕጥቋት ተፈጸመ ምዃኑ ህይወቶም ከም ዝሓለፈ እዩ ካብቲ ቦታ ዝተረኽበ ሓበሬታ ዘረድእ። ኣብ ውሽጢ ሃገር ብጉጅለ ህግደፍ ዝወርዶም ግፍዕን ጭኮናን ምጻሩ ዝሰኣኑ ብርክት ዝበሉ መናእሰያት ኤርትራ ኣብ ቀረባ ዓመታት ኣቢሉ ክትፈርስ እያ እናተባሃለ ዝግለጸላ ዘሎ ኢትዮጵያ ኣሽሓት ከፊሎም ክወፁ ዝረኣዩ ዘለዉ እንትኾኑ ግን ድማ ተኩስካ ቅተል ዝብል ትእዛዝ ተዋሂቡ ቁጥሪ ዘይብሎም መናእሰያት ኣብ ከባቢ ዶባት ብቃጻ ከውድቆም ኣብ ከባቢ ዶባት ድማ ወድቁ ከም ዝረኣዩ ዘለዉ ድማ ተሓቢሩ ዘሎ። ኣብ ልዕሊ ዶብ ዝሰግሩ መናእሰያት ዝውሰድ ዘሎ ስጉምትን ኣበርትዖ ይኸይድ ከም ዘሎ ኤርትራውያን እውን ዝገልጹ ዘለዉ እንትኾኑ ህግደፍ
ፀረ ሃገርን ህዝብን ኤርትራ ይኸውናሉ ክብሉ ድማ ክስኦም የቕርቡ ህግደፍ ካብ ግዜ ናብ ግዜ ንዝዓቢ ዘሎ ነድርን ቁጣዕን ህዝቢ ኤርትራ ክፃውሮ ኣይከኣለን ሃንደበታዊ ህዝባዊ ንውግቲ ከይውላዕ ብምባል ድማ ኣብ ልዕሊ ስድራ ቤታት ኤርትራ ክትግምቶ ዝኸብድ ኣደራ ይፍፅማሉ ዝብል ክስታት እውን ብወገን ደለይቲ ለውጥን ኤርትራውያንን ዝስማዕ እዩ እቶም ዝተቐትሉ ክልተ መናእሰያት ቀንዲ መስመር ኮንትሮባንድ ኮይኑ ኣብ ዝርከብ መስመር ሩባ መረብ ብምቕታሎም ካብ ስግረዶብ ንላዕሊ ሸቃጥ ክኾኑ ይኽእሉ እዮም ዝብል ግምት ከም ዘሎ ዝጠቅስ ትፍልፍል ጉጅለ ህግደፍ ፖለቲካ ጽምዶ ንኸይፈርሱን ኣብ ኤርትራ ዝኣትዉ ተጋሩ እንዳተኸናኸነ ናብ ትግራይ በፂሖም ንዝመለሱ ኤርትራውያን ብብረት ይቕበሎም ኣሎ ክብሉ ድማ ክስ ይቐርባሎ ህዝቢ ኤርትራ ገጢምዎን ዘሎ ከቢድ ኣደራ ዘርኢ ምዃኑ ድማ እናተሓበረ ዝርከብ ምስ ህዝቢ ኤርትራ ፍጹም ተባቲኹ ኣብ ናይ 0 ሰዓት ኮይኑ ህዝቢ ብብረት ንምርዓድ ዝሓልኽ ከም ዘሎ ዝነገረሉ ስርዓት ኣስመራ እውን ኣብ 2026 ብርክት ዝበሉ ናይ ልምዓት ፕሮፓጋንዳታት ክንቀሳቐስን ክገብር ምዃኑ ድማ እናገለፀ እውን ዝርከብ እዩ ተኸታተልትን ፈተውትን ራራ ሚድያ ነሎም ዕለት ሓዝናዮም እዋናዊ ዛዕባታት እዚኦም ይመስሉ ነይሮም ተመሊስና ብካልኦት እዋናዊ ዛዕባታት ክንራኸብ ኢና ቻናልና ላይክ ሼር ሳብስክራይብ ብምግባር ስድራ ራራ ይኹኑ